ሰላም ሰላም ክቡራት ተኸታተልቲ መደባትና፣ ከመይ ኣለኹም? ጸጋ ጥዕናኹም? ንሕና መቸም እንትርፎ ናፍቖትኩም ጽቡቕ ኣለና። ኣብ ህይወትኩም ጥዕና፣ ኣብ ስራሕኩም ክዓወት እናተመነና፣ ናብዚ ንሎሚ ዘዳለናልኩም መደብ ብዛዕባ ከም ገሬ ዝበሃል ገርህ ገጸ ባህሪ ኣብ ማጫሎ ዝፍለጥ ተዋሳኢ፣ ሙዚቀኛ፣ ደራፋይ፣ መራሕ መደብ ናይ ህድሞና ነባሪ ዝኾነ ቴድሮስ ተኽላይ ሒዝናልኩም መጺና ኣለና። ቅድሚ ምጅማርና ግን ሞራልኩም ኣብ ቀጻልነት ስራሕና ሓጋዚ ስለ ዝኾነ፣ ሓደራኹም ብሼር፣ ላይክ፣ ኮመንት ክትዕጅቡና እናዘኻኸርና ብቐጥታ ናብ መደብና ከነብል። ስነ ጥበባዊ ቴድሮስ ተኽላይ ከም ኣቕራቢ ኮይኑ ኣብ ህድሞና ነባሪት ዘቕርቦ ዘሎ መደባት መሳጢ እዩ። ኣብታ ንባህልን ክብርታትን ሕብረተሰብና ከላሊ ወይ ከዘኻኽር ዓሊሙ ዝሰርሓ ዘሎ መደብ ባህላዊ ኣልባሳት እዩ ዝገብር። ምስቲ ጽቡቕ ናይ ኣቀራርባ ክእለቱ ግዜ ሓልዩ ዝሓቶም ፈተሽቲ ሕቶታት፣ ምስቲ ጽቡቕ ናይ ምዕላል ክእለቱ ነቲ መደብ መሳጢ ካብ ዝገብሮ ረቋሒ እዩ። ብፍላይ ንዝተፈላለዩ መደቡ ዝውክሉ፣ ንትሕዝትኡ ዘህብትሙ፣ ንባህልን ክብርታትን ሕብረተሰብና ኸኣ ብዘንጸባርቑ መዳይ ገይሩ እዩ ዘቕርቦ። እዛ ሰሙናዊት ዘቕርባ መደብ ዝተፈላለዩ ዛዕባን ሰባትን ሒዛ ናብ ህዝቢ ትዝርጋሕ። ብሳላ መንፍዓት ኣቀራርባ ቴድሮስ ከኣ እታ መደብ ብዙሕ እያ ትረአ። ከም ናይ ኮሚደረ፣ ንህቢ ዝኣመሰሉ መደባት እውን ሰሪሑ ኣሎ። ብፍላይ ኣብታ ብዛዕባ ምብርባር መዓር ንህቢ ትገልጽ መደብ፣ ምስ 41 ቆፎ ንህቢ ዝውንን ኣብነታዊ ሓረስታይ ማእከለ ወልደገብርኤል ዝገበራ መደብ መሳጢት ነይራ። እታ መደብ ንባህላዊ ኣበራብራ መዓር እተርኢ ኮይና፣ ንባህልን ክብርን ሕብረተሰብና ምርኩስ ብምግባር ትቐርብ። ሓፈሻዊ ብዛዕባ ንህቢ ዝድህስስ ትሕዝቶ እውን ቀሪቡ። መዓር ትብርብረሉ ወቕቲ፣ ግዜ ወይ ሰዓታት፣ ባህርያት ንህቢ ከም ጨና ዋንኡ ምልላይ፣ ቆፎኡ ዘይምግጋይ ወዘተ እውን የጠቓልል ነይሩ። ኣብ ርእሲ እዚ ንህቢ ከም ጻዕርኻ ከም ዝህበካ ተገሊጹ። ክትብርብር ከለኻ እውን ኩሉ መዓር ተረኽበ ኢልካ ከም ዘይትውድኦን ንቐለብቲ መዓር ዝህበካ ንህቢ ከም እትገድፈሉን እውን በሪሁ። ብተወሳኺ መዓር ብዙሕ ጥዕናዊ ብልጫታት ከም ዘለዎ ተገሊጹ። ኣንቆራ ንህቢ ማለት ምብርባር እንተደንጒኻ እታ ሹም ንህቢ ጸጊባ ብዙሓት ከምኣ ሽም ተፍሪ እሞ ቆፎ እንተለካ ራብዓይ ርእሳ ክሳብ ሰለስተ ቆፎ ክትገብረሎም ከም እትኽእል እውን ተሓቢሩ እዩ። ብዛዕባ ኣብ ነዃል በዓቲ ወይ እምኒ ወይ ኣብ መንጎ ክልተ እምኒ ዝጸንሕ ንህቢ ጠርቀ ንህቢ ኸኣ ዳህሲሶም። ብሓፈሻ ኸኣ መዓር ብኸመይ ትብርብር፣ እንታይ መስርሕ ይሓልፍ፣ እንታይ ናውትታት የድልየካ ዝብል እውን ኣብዛ መደብ ቀሪቡ። ከምታ ኣቐዲምና ዝበልናዮ ኸኣ መደብ ንኣቕራቢኡ ስለ ዝመስል፣ ቴድሮስ ብጽቡቕ ስለ ዘቕርቦ እቲ መደብ እውን ጽቡቕ እዩ። ስነ ጥበባዊ ቴድሮስ ተኽላይ ግን መን እዩ? ቴድሮስ ካብ ኣቦኡ ተኽላይ ጸጋይ፣ ኣዲኡ ህይወት ቀሺ ዓንደብርሃን ኣብ ዓዲ ገብራ እዩ ተወሊዱ። ብፍቕርን ምክብባርን ኣብ መንጎ ወለዱን ኣሕዋቱን ድማ ዓብዩ። ዕድሚኡ ንትምህርቲ ምስ ኣኸለ ናይ መባእታ ትምህርቱ ኣብ ዓዲ ገብራይ፣ ማእከላይ ኣብ ሕምብርቲ፣ ካልኣይ ደረጃ ትምህርቱ ድማ ኣብ ማይ ነፍሒ ድሕሪ ምክትታል፣ ምስ 18 ዙርያ ሃገራዊ ኣገልግሎት ንሳዋ ወሪዱ። ንሓደ ዓመት ግቡእ ኣካዳሚያውን ወተሃደራውን ትምህርቲ ድሕሪ ምክትታል፣ ኣብ ክፍሊ ታዕሊም ከም ሓኪም ተመዲቡ የገልግል ነይሩ። ጎኒ ጎኒ እዚ ኣብ ጉጅለ ባህሊ ሳዋ እውን ክነጥፍ ጀሚሩ። ኣብ ጉጅለ ባህሊ ሳዋ ምስ ብዙሓት ስነ ጥበባውያን ክላለን መሳርሒታት ሙዚቃ ክፈልጥን ክኢሉ እዩ። ኣብዛ ጉጅለ ከም ደራፋይ ብምዃን ብዙሕ ተመክሮታት እዩ ቀሲሙ። ክሳብ ሎሚ እውን ኣብ ጉጅለ ባህሊ ማእከል ስልጠና ሳዋ ከም ሙዚቀኛ ኮይኑ እዩ ዘገልግል ዘሎ። ቴዲ ንመሳርሒት ሙዚቃ ሳክስፎን ኣብ ጉጅለ ባህሊ ሳዋ እዩ ተላልይዋ። ኣብታ ጉጅለ ሃራሚ ሳክስፎን ስለ ዘይነበረ ኸኣ ቴዲ ነዛ ዕድል ተጠቒሙ ሳክስፎን ክሕዝ ሓቲቱ። መሳርሕቱ ዝነበሩ ከም በዓል ፋንጃይ፣ ጮቤ ኸኣ ፍልጠቶም እናካፈሉ ሓጊዞሞ። ካብኡ ጉጅልኡ ናይ 24 ጉንበት መዓልቲ ናጽነት ከርእዩ ኢሎም ናብ ኣስመራ ምስ መጹ፣ ቴዲ ምስ ማሽን ባንድ ኮይኑ ን3 ዓመት ሙዚቃ ተማሂሩ። ቴዲ ጻዕራም ተዋሳኣይ እዩ። ሞያዊ ሓላፍነቱ ኣብ ግብሪ የንጸባርቖ። ንዝወሃብዎ ገጸ ባህሪ ይላበሶም ዘይኮነ ይነብሮም እዩ። ይነብሮም ጥራይ ዘይኮነ እውን መበቆላውያን እዩ ዘምስሎም። ክንደይ ካብ ስነ ጥበባዊ ስርሓቱ ብኣፍቀርቲ ስነ ጥበብ ተሸምዲዱ፣ ተታሒዙን ተደጋጊሙን እዩ። ብፍላይ ኣብ ላህጃ ዘለዎ ፍሉይ ክእለት ናይ ስነ ጥበብ ተውህብኡ ብኣግኡ ይበርሃልካ። ኣብ ኤሪ ቲቪ ንዓመታት ዝቐጸለት ተኸታታሊት ፊልም ማጨሎ፣ ገሬ ብዝብል ዝተላበሶ ናይ ወዲ ሃገረሰብ ገጸ ባህሪ ኣብ ኣስመራ ተደጋጊሙ እዩ። ኣብ ልቢ ኣፍቀርቲ ስነ ጥበብ እውን ብቐሊሉ ክኣቱ ክኢሉ። ቴዲ ኣብ ዓዲ ገብራይ እዩ ተወሊዱ። ከም ኩሎም ደቂ ሃገረሰብ ከኣ ብባህልን ስነ ምግባርን ናይ ሕብረተሰብ ተኾስኪሱ ዓብዩ። ዝዓበኻሉ ቦታ ጽልውኡ ስለ ዘይገድፍ እውን ጽልዋ ገሬ ካብዚ እዩ ዝብገስ። እዚ ከይኮነ ኣይተርፍን ከኣ ኣብ ባህላዊ ትሕዝቶ ዘለዎም ስርሓት ጎሊሑ ዝረአ። ዝተዋህቦ ገጸ ባህሪ ይላበሶም፣ ብፍላይ ከኣ ናይ ወዲ ሃገረሰብ ዘለዎ ትሕዝቶ ምስ ዝኸውን። ዘለዎ ክእለት ላህጃ እውን ብፍሉይ ክልለን ክደምቕን ኣኽኢልዎ እዩ። ቴዲ ንተዋስኦ ብተኸታታሊት ፊልም ማጨሎ እዩ ጀሚርዎ። ካብዚ ቀጺሉ ኸኣ ኣብ ዝተፈላለየ ተኸታተልቲ ፊልምታት፣ ናይ ቴሌቪዥን ተኸታተልቲ ድራማታት፣ ኮሜዲታት፣ ፊቸርን ሓጺር ፊልምታትን ብምውሳእ 100 ዝበጽሕ ስነ ጥበባዊ ፍርያት ኣበርኪቱ እዩ። ኣብዞም ስርሓቱ ከም መስኪን፣ ገባቲ፣ ገርሂ፣ ለዋህ፣ ሕሱም፣ ኣፍቃሪ፣ ተፈቃሪ ወዘተ ገጸ ባህሪ ሒዙ ክዋሳእ ክኢሉ እዩ። እዚ መንፍዓት ከኣ ኣብ ኣዒንቲ ደረስትን ዳይሬክተራትን ብቐሊሉ ክኣቱ ሓጊዝዎ። ቴዲ ንፉዕ ሙዚቀኛ እውን እዩ። ብፍላይ ካብ ኢዱ ዘይትፍለ ሳክስፎን እትበሃል መሳርሒት ሙዚቃ ሒዙ ኣብ መድረኽ እንክለሀ፣ ብዘይካ ንዕኡ ንኻልእ ዘይትምልከት ክሳብ ዝመስለካ ትኸውን። ሽመል ኣጻብዕቱ ነዛ መሳርሒት ሙዚቃ ዝተፈጥራ ይመስላ። ኣብ ስምዒት ጥሒሉ ገጹ ኣሲሩ ትንፋሱ ብዝግባእ ሓልዩ ምስ ስምረት ኣጻብዕቱ ወሃሂዱ ከዛርባ ቁሩብ ይተርፎ። ካብኣ ዝወጽእ ምዑዝ ሙዚቃ ከም ኣብ ምድረ በዳ ዝሃርም ማይ ኣብ እዝኒ ሰማዕቲ ተሰትየን ይተርፋ። ኣፍቀርቲ ሙዚቃ የነቓቕሓ፣ ልቦም ይሰልባ፣ ኣቓልቦኦም ይገዝኣን ይውንናን ድማ። ቴዲ ንመሳርሒት ሙዚቃ ሳክስፎን ጥራይ ኣይኮነን ዝመልኽ፣ መሳርሒት ሙዚቃ ክራር እውን የዛርባ እዩ። ክራሩ ሒዙ ኣብ ዝተፈላለየ ኣጋጣሚታት መርዓ ኣጻዊቱ መርዓውትን ቤተሰብን ዕዱማትን ኣደሲቱ እዩ። ዘለዎ ተፈጥራዊ ድምጺ ምስ ህርመት ክራሩ ኣሰንዩ ንመርዓውቲ ዝበቅዕ ደርፍታት ይደርፍ። ቴዲ ኣብ መሳርሒት ሙዚቃ ሳክስፎን ኣድናቒ ናይ ኣሮን በርሀ ሳጢር እዩ። ካብ ደረፍቲ ኸኣ ንኹሎም ዓበይቲ ስነ ጥበባውያን ሃገርና እኳ ዝፈትዎም እንተኾነ፣ ብዝያዳ ግን ንየማነ ገብረሚካኤል ባርያ እዩ ዝፈቱ። ቴዲ ከም ሰብ ፈቃር፣ ሓላዪ፣ ለጋስ፣ ሕማቕ ዘይፈቱ፣ ወትሩ ሰባት ምሕጋዝ ዝፈቱ ዓይነት ሰብ እዩ። ከም ተዋሳኣይ ጻዕራም፣ ግዱስ፣ ግዜኡ ዘኽብር፣ ሓላፍነታዊ፣ ዝተዋህቦ ገጸ ባህሪ ክላበስ ዘይጽግሞ ምዃኑ መሳርሕቱ ይምስክሩ። ብፍላይ ነቲ ዝተዋህቦ ገጸ ባህሪ ከምስሎ ካብ ምድላይ ዝተላዕለ ናቱ ፈጠራ ሓዊሱ እዩ ዝላበሶ። ቴዲ በታ ጉያ እትብል ናይ ስግረ ዶብ ህይወት እተንጸባርቕ ናይ ዓቢ ስነ ጥበባዊ ኢሳያስ ጸጋይ ፊልም እዩ ናብ ድራማ ዓለም ኣትዩ። ኣብታ ፊልም ቴዲ ሕጽር ዝበለ ዲያሎግ ብምሓዝ ምስ ህዝቢ ተላልዩ። ቀጺሉ ብምኽንያት 8 መጋቢት መዓልቲ ደቂ ኣንስትዮ ብስነ ጥበባዊ ሞጎስ ዳዊት ዝተደርሰት ሃዋርያ ትብል ንጽንዓት ደቂ ኣንስትዮ እትገልጽ ናይ መድረኽ ድራማ ከም ዓቢ ሰብኣይ ኮይኑ ሰሪሑ። ድሕሪ እዚ ባህላዊ ትሕዝቶ ዘለዎም ፊልምታት ባህ ስለ ዝብሎ ኣብ ጅሮም ቆቋሕ ትብል ናይ ወዲ ፋኖ ፊልም ክዋሳእ ሓሲቡ ግን መሊኦም ጸኒሖሞ። ብምሒር ተምሳጥ ነታ ፊልም ካብ መጀመርታ ክሳብ መወዳእታ ካብ ዝተኸታተልዋን ንወዲ ፋኖ ድማ ኣብ ዝረኸቦ ርእይቶ ይህቦ ስለ ዝነበረን ብወዲ ፋኖ ተመሪጹ ካብቶም ኣብ ኤሪ ቲቪ ብዛዕባ እታ ፊልም ርእይቶም ዝሃቡ ኮይኑ። ካብዚ ቀጺሉ ምስ ደበሳይ ወልዱ ይፋለጡ ስለ ዝነበሩ ደበሳይ ፊልም ክሰርሕ ምዃኑ እውን ድሮ ፈሊጡ ስለ ዝነበረ ኣብ ከተማ ይረኽቦ እሞ ፊልም ኣስርሓኒ ይብሎ። ደበሳይ እውን ክፍትኖ ናብ ሲኔማ ኣዝመራ ክመጽእ ይሕብሮ። ካብኡ ነቶም ኣብ ፊልም ዝሪኦም ዝነበረ ዓበይቲ ስነ ጥበባውያን ክላለዮምን ምስኦም ክሰርሕን ክኢሉ። ኣብታ ፊልም ከም ገሬ ኮይኑ ብዘርኣዮ ብሉጽ ገጸ ባህሪ ብሉጽ ተዋሳኣይ ማጫሎ ተባሂሉ እውን ተሸሊሙ። ኣብ ማጫሎ ቴዲ ከም ገሬ ዝበሃል ገርሂ፣ ለባም፣ ቅኑዕ፣ ሰብ ይብድለኒ ዘይብል፣ ንቕድሚት ዝሓስብ፣ ኣብ ዝፈተዎ ድሕሪ ዘይብል፣ ፍቱው፣ ግሉጽ ኮይኑ እዩ ዝዋሳእ። ቴዲ ኣብ በርሀ በዓል ርስቲ ከም ሰጋል ኮይኑ ሰሪሑ። ኣብ ሳርታ፣ ወዲ ሓወቦይ፣ ህልፋጸ፣ ጉዳም መውስቦ፣ ጋንግስተር፣ ፋይፍ፣ ዳስ ሓሙስ፣ ካቴማ፣ በላዓ ካሕሳ፣ ተኣማኒ ዝብላ ባህላዊ ትሕዝቶ ዘለወን ድራማታት ሰሪሑ። ካብዚ ወጻኢ ከም ደስታ ደሱ፣ ድሕሪ እቲ ፍጻመ፣ ጸሊም መብጽዓ፣ ወዲ ሹቕ፣ መዋዕልቲ ዝብላ ፊልምታት እውን ሰሪሑ። ቴዲ ምስ ሰላም ትበሃል ተመርዕዩ ህያቤል ዝበሃል ቆልዓ ወሊዱ ይርከብ። እምበኣርከስ ክቡራት ተኸታተልቲ መደባትና፣ ብዘቕረብናልኩም መደብ ዓጊብኩምን ተዘናጊዕኩምን ክትኮኑ እናተተስፈና፣ እትደልይዎ መደብ ኣብ ኮመንት ክትጽሕፉልና እናተላበና፣ ኣብ ዝቕጽል ብኻልእ መሃርን ኣዘናጋዕን መደብ ክሳብ ንመጸኩም ሰሰናዩ ንኹልና።